ፊልምስ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ዴ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ሕልምታት ኣሎኒ ፍታሕ ኣልቦ፣ ብማንም ዘይዕቀብ ወርቂ ዘቦ፣ ንመን ክቕድም ንገሩኒ፣ ንሕልመይ ዶ ንሓቂ ሓብሩኒ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ብሓንቲ ለይቲ ደቂስካ ዝትስእ ኣይኮነን። ዋላ ኣይትደውለለይ፣ ክድውለለይ ኣይደልን እየ። ጉኑፍ። ጉዳይ ረኺበ። እንታይ ደኣ ሳሪ? ደሓን ዲኺ? እንታይ ደሓን ኣሎ እዮም እዚኦም ኩሎም ሓደ። ደይ መልክዖምን ሽሞምን እዩ ዝፈላለ እምበር ሓደ እኮ እዮም። መን እዩ? ኣሮን? እሄ፣ እሱ ኸ እንታይ በዲሉ? ደሓን ደሓን ናቱ ንግደፎ ኢሉ እዩ። ናትኪ ጥራይ ንግበር ሕጂ። ዋ፣ ንዕባ? ቁሩብ ክሓረይ እንታይ ባኢስኩም? እንታይ እሞ ኣይኮን ኢኺ ፈሪሕኺ? እዚ ንኹሎም ፍቑራት ዘባእስ ዘሎ ኣርእስቲ ንሱ እዩ። እንታይ እሞ? ከመይ? እንታይ እሱ ኸ መርዓ ነቋርጽ ኢሉኪ? ሓሳቡ ቀይሩ ምሽ? ኣይ፣ እሱ ኸኣ ጓለይ፣ ከምኡ እንተዝኸውን ምሓሸኒ። ቅድሚ መርዓ እምበር ገዛ ገዛ ክጻወት ደልዩ። ከመይ ማለት? ንስኻ ሕዝኒ እንዶ፣ ቅድሚ መርዓ ሴክስ ደልዩ። እንታይ ክትዛረቢ ዘለኺ? እዚ ኣሮን፣ ኣሮን? ዋ፣ እሱ ኸ ጥዑይ ዶ ይመስል ኣይነበረን? ክላ፣ ጥዑይ ዝበሃል የብሎምን እዚኦም፣ ኩሎም ሓደ እዮም ብጃ ኢለልኪ። ደሓን ኣቲ ሳሪ፣ ቀስ ኢልኪ እሞ ዘይተረድእዮ። ኣንቲ ዮሲ እንታይ ክትብሊ ዘለኺ? ክንደይ ሳዕ ቀስ ኢለ ከረድኦ፣ ኣይርድኦን እዩ፣ ጸማም እዩ በቃ፣ ጦቕ እኮ ኣቢሉኒ። ጦቕ ዶ ትፈልጢ? እዋ፣ እንታይ ትብሊ ጓለይ? እዛ ዝብለኪ፣ ኣነ ኸኣ ኣገድድ ኣሚነዮ ማለት እንድዩ፣ ናብ ገዛይ ድራር ኢለ ዕድሞ። በቃ ሬድ ዋይን ሒዙ መጺኡ ገለ በቃ ሮማንቲክ ምሸት ኣምሲና። እዋ፣ ሓራይ፣ ብድሕሪኡ ኸ? እዋ፣ ደሓር ደኣ እሞ እንታይ ክኾነኪ እዩ? ጎነፍነፍ እዩ በቃ። ኣነ ኸኣ ትፈልጥኒ ኢኺ፣ ቅድሚ መርዓ ዝኾነ ናይ ኮሚታት ባህጊ ከም ዘይብለይ። ከረድኦ ተበልኩ በየን ክርድኦ? በቃ ምስማዕ ምስ ኣበኽዎ፣ ምዃን ምስ ኣበዮ ሽዑስ ሓይሊ ክጥቀም ኣይፍትንን። እዋ፣ ኣንታ ኣነ ገለ ክሰምዕ። ኣነ ኸኣ ለከ እንዶ ኢለ። ምኽንያቱ ሲ ኣብ ዝሓጸረ ግዜ ንመርዓ ምሕታቱ ከማን ገለ ሽግርስ ነይርዎ እዩ። ኣታ ኣሮን ሓወይ ብጣዕሚ ተጋጊኻ። ሳሪ ደኣ እሞ። ኣቲ ዮሲ ሓፍተይ ወ ተረዲእኒ፣ ጌጋይ ፈሊጠ እኮ እየ ሕጂ መጺአ ዘለኹ። እንታይ እሞ? ቅድሚ መርዓ ከምዚታት ፈጺሙ እዩ ዘይርዳእ። ኣይትኣምነሉን ኢኻ። ንስኻ ኸኣ ቅድሚ ናብ ከምኡ ምሕሳብካ መጀመርታ ከመይ ምዃና ከተጽንዓ እዩ ዝግባእካ ነይሩ። እወ፣ እሱ ደኣ ጽቡቕ ኣለኺ ኣቲ ዮሲ ሓፍተይ፣ ግን ኣነስ እንታይ እሞ፣ በቃ በለለይ ተረዲእኒ፣ ምሽ ኣለኪ፣ እቲ ዝምድናና ኸኣ ናብ ንቡር ክምለስ ክትሕግዝኒ እኮ እየ መጺአ ዘለኹ። በጃኺ ገለ ግበሪ። ደሓን፣ ኣነ ዝከኣለኒ ክፍትን እየ። ዋ፣ እመንኒ ኣቲ ዮሲ ሓፍተይ፣ ኣነ ድሕሪ ሕጂ ባህግታታ ኩሉ ከጽንዖ እየ፣ ምሽ ኣለኪ፣ ድሌታታ ፈሊጠ እምበር፣ ከምዚ ዝኾነ ከ ገለ ኣይሓስብን እየ። ደሓር ከኣ ክገርመካ፣ ኣነስ ከምዚ ፍቕራ ገለ እዩ ደለኒ እምበር፣ ድሌት ናይ ስጋዊ ርክብ ገለ እኮ የብለይን ምስኣ። ደሓን ኣታ ኣሮን ሓወይ፣ ማዕረ ክንደይ ተካብዶ? ጸገም የብሉን። ባ፣ ከመይ ኢለ የካብዶ እንተኾይኑ ጸገም ዘይብሉ ኣቲ ዮሲ፣ እንታይ ኢላትኒ ቀዳማይ? ድሕሪ ሕጅስ ገጽካ ልምጽማጽካ ክርእየካ ኣይደልን እየ። በቃ ዘለኣለም ካባይ ርሓቕ እኮ ኢላትኒ። ደሓን ኣታ ኣሮን ሓወይ፣ ሃንደበት ስለ ዝኾነ እምበር ካልእ ኣይኮነን። ንስኻ ኣይትጨነቕ፣ ኣነ ኸኣ ክርዳእ እየ። ኣቲ ዮሲ በጃኺ ኢለኪ ገለ ግበሪ፣ ኣነስ ብዘይ ብኣ ክነብር ኣይክእልን እየ በጃኺ። ዘለኒ ፍቕሪሲ እስኺ ኢኺ ክትርድእያ ትኽእሊ፣ ስምዒታተይ ምሽ ይነግረኪ ኣለኹ። በጃኺ ገለ ግበሪ፣ I don't know። ጸገም የብሉን፣ ተረድኦ እየ። ንስኻ ኣይትጨነቕ፣ ዋእ። እንታይ ማዕረ እንዶ። ዮሲተይ እሞ ኣብ ስራሕ እንድኺ ዘለኺ ከይርብሸኪ ኸኣ። ርኸብያ እሞ ዋላ ደዊልኪ ገለ ምሽ ኣለኪ። ጸገም የለን። ከረድኣ እየ፣ ጸገም ዝበሃል የለን። ቻው። ጸገም የለን። ቻው። ሳሪ፣ ኩሉ ከምዚ ክብለኪ ዝጸናሕኩ እዩ። ዮሲ፣ ኣብ ቦታይ ኣቲኺ እስኪ ረኣዮ። ኣይ ሰሙን ኣይ ሳልስትስ ነብሰይ ክሓተኒ። ኣቲ ሳሪ፣ ንድሕሪት እንዴት ትምለስና? እንታይ ድየ ክብለኪ ጸኒሐ? ኣሮን ዓቢ ሰብ እዩ። ዓቢ ሰብ? ጉኑፍ ዓቢ ሰብ ዲኺ ትፈልጢ ዲኺ? ሳሪ፣ ናባኺ ክመልሶ ገይሩ ዝለመነኒ ክነግረኪ ይክእልኒ። ኣሮን ከምቶም ካልኦት ሰባት ነይሩ ተዝኸውን እኮ፣ እዚኣ ፈጺሙ ኬፋ ዘይርዳእ ሰብ እያ። ቅድሚ መርዓ ርክብ ምግባር ገለ ዝብል ኣተሓሳስባ ኣይወጸትን ኢሉ ቡብ ኢሉ ምጠፍአ። እዚ ግን ብጣዕሚ ስለ ዘፍቅረኪ ካልኣይ ግዜ ከምዚ ዓይነት ጌጋ ኣይደግምን እየ ዝብል ዘሎ። እሞ ሕጅስ እንታይ ክትብል ዘለኻ? ብናተይ ሓላፍነት ይቕሬቱ ተቐበሊ። ብድሕሪኡ ሓቢርና ንኣሮን ንሪኦ። ሕጂ ደሓን ሳሪ ተረጋግእ እሞ ክጽውዕ እየ። ኣብዚ ቀረባ እዩ ዘሎ፣ ሃዲእኩም ተዕልሉ። ዋ፣ ንዓይ ከይነገርክኒ ዶ ክቆጽሮ? ኣቲ ሳሪ ንድሕሪት ኣይትምለስና እንድየ ዝብለኪ ዘለኹ። እንታይ ዶ ክብለኪ ጸኒሐ? ይምጻእ እንዶ፣ ምስ መጸ ከኣ ሲኩም ተረዳድኡ። ጌግኡ ኣሚኑ ይቕረ ክብላ ይብላ ኣሎ። እንታይ ኮንኪ? ሄሎ፣ ኣሬ ደሓን ዶ? እወ፣ ምጻእ፣ ኣብታ ዝበልኩኻ ቦታ ኣለና። እወ፣ ምጻእ፣ ጸገም የለን። ምጻእ። በቃ፣ ክመጽእ እዩ ሕጂ፣ ንስኺ ተረጋጊእኪ ክትስምዕዮ። ስኢልኪ ሳይ ትኾኒ። ጌጋ ደኣ እሞ የጋጥም እንድዩ። ህድእ በሊ ንስኺ ሕጂ። ኣነ ምስ ሳይሞን ክንደይ ግዜ ተባኢስና ኣለና። እንታይ ማዕረ ከምዚ ከቢድ ክትርእዮ ዘለኺ? ኦ፣ ኣሬ ሓወይ፣ መጺኻ? ከመይ ጸኒሕና? ሳሪተይ ደሓን። ኮፍ በል፣ ኮፍ በል፣ ኣሬ ሓወይ። በቃ እሞ፣ ኣነ ክገድፈኩም እየ። ዮስተይ፣ ተዕልል ሻሂ ሰቲ ገለ። ኖ፣ ኖ፣ ደሓን። ኣነ ክኸይድ እንዴ? እዚ ኸኣ ኣብ ኩሎም ፍቑራት ዘጋጥም ሽግር እዩ። ሳሪ፣ ተረዲእኽኒ? ቀስ ኢልኩም ተረዳዲእኩም ጉዳይኩም ፍትሑ። ሕራይ ዶ? ኣለኹ፣ ደውለይ ምስ ወዳእካ። ኣሬ ሓወይ። ሕራይ፣ ዮሲ፣ ኣለኹ። በልኪ። ሕራይ፣ ገድፈኩም። ቻው። ፏይ። እዋ። ፏ። እንታይ መዓት እዩ ወለይ። ዘረባ ምስ መትሓዚ እምበር ተሳኢንዋ። ገርመኪ። እዋ። ስምዕኒ። በቃ ሕጂ ኣኽላ ካብ ሎሚ ድሓር ኣነ ክዋሳእ ኣይደሊ ገለ ይደሊ። ዋ፣ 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 በስመ ኣብ። ዋ፣ በስመ ኣብ። እንተኖ፣ መን ዶ ጀሚሩ ኢኻ መጀመርታስ? ኡፍ። እንታይ ኢኻ ኣሮ? መን ዶ ገዲዱ ጀሚሩካ እዩ? እንታይ ደኣ፣ እቲ ድራማ ነበረ ባእሲ ግዲ ናይ ብሓቂ ክትገብሪ ኢኺ። ዋ፣ እንታይ ደኣ ወርድኪ? ኣለካ ምሽ? እቲ ድራማስ ንሶም እዮም ጀሚሮሞ። ንሕና ኸኣ ሓሊፍና ክንጸንሖም ከምዚ ክነማልስ ገለ ኢልና ኢና፣ ኖ? እወ፣ እሱ ደኣ ሓቂ ክንዲኺ፣ ዋ፣ ግን እሞ ሕጂ በቃ ብድራማ ጌርና ተፈላሊና ኣለና። በቃ ይኣኽላ፣ ካብዚ ንላዕሊ እሞ እንታይ ክንዋሳእ ኢና? ኖ፣ ኖ፣ ክሳብ ዮሳንን ሳይሞንን ቤላ ዝመጹስ ቁሩብ ተንቕጽላ እየ ዝብላ ነይረ። ክገርመክ፣ ክሳብቲ መጀመርያስ ከምኡ ኢለ ነይረ፣ ምሽ ኣለ ቀልጢፍና ምትዕራቕናሲ ከይጥርጥሩና ኢለ ነይረ እሞ፣ ዋ፣ ግን እሞ ሕሰብዮ እንዶኒ። እንድሕር ደይ ተራዲኦም ከ ንስጋዕ መዓስ ኢና ክንዋሳእ? ከምኡ ኢልና ዋ፣ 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 እትረፈና ኣኽልና። ሽናትካ ምስ ግዜ ንግድፎ እንዶ፣ ንስኻ ግን ዝተኻእለካ መጠን ቀልጢፎም ከም ዝቀራረቡ ግበር። ነቲ ደንጎላ ዓርክኻሲ ከም ዝርድኦ ግበር። ደሓን በቃ ጸገም የለን፣ እንዳኹም ገብረ። እስኻ ንዮሲ ረዲ ሕራይ ዶ? ተረዲእካ ኣለኹ። ዋይ፣ በስመ ኣብ። ከምዚ ተራእዩ ኣይፈልጥን እዩ። እሞ ሳሪተይ ምቅርቲ፣ ንኺድ ዶ? እንታይ? እንታይ ገይረ? ሳራ፣ ኣይምኣኸለካን ኢለ ኣነስ። ሳሪተይ። Honey, I love you ከማን ክውስኸላ ነበርኩሲ። ተኾንኪ ክንዕናይ ጥራይ። እንድያሞ። ሕልሚ for all. ኣብዮምኒ እንታይ እዩ ረኺቡኒ ማዕተበይ ከይበትኽ መሓዙት ኩኑኒ ማዕተብ ትዝነተይ ማዕተብ ትዝነተይ ማዕተብ ትዝነተይ ማዕተብ ትዝነተይ። እዚ እንታይ ደኣ ክብለኪ ደልየ? ፈሊጠ ኣለኹ። ሳራ መሓዛይ ረኺባ ተዘራሪባትካ ነይራ ምሽ? እዋ፣ ተራኺብና ተዘራሪብና ነይርና። እሞ በቃ፣ ኣነ ብናይ ሳራ መሓዛይ ሓሳብ ተሰማሚዐ ኣለኹ። እዚ ማለት 6 ወርሒ ሕጸ፣ ድሕሪ 6 ወርሒ ከዓ መርዓ ክንገብር ተሰማሚዐ ኣለኹ። ንስኻ ከ እንታይ ሓሳብካ? ማለት እንታይ ውሳኔኻ? እዋ፣ ሓቂ ዘረባ፣ እቲ ደምጸቶ ሓሳብ ዝጽላእ ኣይኮነን። ግን ሳራ ነቲ ሓሳብ ከተምጽኦ ከላ ንዓና ንኸተቀራርብ ኢላ ደምጻቶ ሓሳብ ከም ምዃኑ እየ ዝርድኦ ኣነ። እምበር ከምቲ ደኣ ዝበልኩኺ ነታ ትካል ክፍጽም ኣነ እቲ ነዊሕ ዝሓሰብክዎ ጉዳይ። እዚ ኸኣ ብውሕዱ 2 ዓመት ከም ዘድልየኒ ኸኣ ነጊረኪ እየ። ስለዚስ ነዚ ሓሳብ ኣይተቐበልካዮን ማለት ድዩ? ኖ፣ ከምኡ ማለተይ ኣይኮንኩን። ከም ሓሳብ ዝጽላእ ሓሳብ ኣይኮነን። ግን ንዓይ ግዜ ከድልየኒ እየ ዝብለኪ ዘለኹ። ኣታ ሳይሞ፣ ማዕረ ክንድዚ ኸኣ ኣብ ገንዘብን ትካልን ትኣምን? ነዚ ትካል እዚ ክትብል ንዓይ ከይትኸስረኒ ትፈርሕ እንዲኻ? ዮሲ፣ ኣነ ብዘይ ቀልዓለም ከምቲ ዘፍቅረኪ ከም ተፍቅርኒ እየ ዝኣምን። ስለ ዝኾነ ኸኣ ከምዚ ንቀጫቐጨው፣ 1 ዓመት 2 ዓመት ኢልና ንጫቐጨወሉ ጉዳይ ክንፈላለ ኢለ ኣይሓስብን እየ። ብዘይ ቀልዓለም ትዕግስትኽን ልቦናኽን ኣዝየ የደንቖ። ለባም ምዃንኪ እየ ዝፈልጥ ኣነ። ምሽ? ዮሲ፣ ስለምንታይ ኢና ካብ ሕርቃን ወጺና ሓሳባትና ክንለዋወጥ ዘይንፍትን? ካብዚ ዝሓይሽ ኣማራጺ ክህሉ ይክእልን እንድዩ? ንስኻ መጻኢኻ ከተጣጥሕ፣ ናተይ መጻኢ ኣብ ምልክት ሕቶ ከተእትዎ ኣይደልን እየ። ሕጂ ቅርጹ ክተፍልጠኒ ደልየ ኣለኹ። ደሓን ዮሲተይ፣ ኣብኡ ድሕሪ በጺሕና እኮ ጸገም የብሉን። ከምቲ ዝበልኩኻ ኣነ ኣሮን ዓርከይ ናይ ገንዘብ ጸገም የለን ከለቅሓካ ክእል ኢልኒ። ካብ ኮነ ከኣ ከምቲ ሳራ ደማኸረትና መደብና ክንገብር ንኽእል። ኣነ ደሸግረኒ ኣይኮነን። ምናልባት ቅድሚኡ ክንረዳዳእ ንኽእል፣ ዘረዳድእ ነጥቢ ክነምጽእ ንኽእል ተኾይንና ኢለ እየ ከም ሓሳብ ኣቕሪበ እምበር ጸገም የለን፣ ኣብኡ ንብጽሕ የብልና። እንታይ ኮይና ኢና እዚ መደባትካ ድሕሪ መርዓ ክንፍጽሞ ዘይንኽእል? ክላእ ዮሳን በጃኺ ኢለኪ፣ ሕጂ ንድሕሪት ኣይትምለስና። በቃ ይኹን፣ በቲ ሳራ ዝበለቶ ጉዳይና ንግበር። ስሩብ። ዮሳን፣ ደሓን ዲኺ? ደሓንሲ ይኮንክ። ደሓን ካብ ዘይትኾኒ እሞ ሕጂ መጀመርያ ከይኮነ ቅንያት ኮይኑ። ኣቲ ማማ፣ እንታይ ኮይነ ድየ? ወላ ሓንቲ ኮንኩን። ኣንቲ ቆልዓ፣ ዝኾንክዮ ግድን ኣለኪ ድዩ? ክትሓብእኒ ተደሊኺ ግን ነብስኺ ኢኺ ክትውፅእ። ሓባእ ቁሱስ ሓባእ ፈውሲ። ኣቲ ማማ፣ እንታይ ኮይነ እሞ ንዓኺ ክሓብኣልኪ? ወላ ሓንቲ ነገር የብለይን። እንታይ ደኣ እዩ ምዃኑ ዘጨንቐኪ ዘሎ? ኣይተጨነቕኩን። ምናልባት ከምዚ ክሓስብ ገለ ተስተውዕሊ ተሃሊኺ ከኣ፣ ኣነ ትንሽ ከምዚ ናይ ጓል ነገር ገለ እዩ። በቃ፣ ናብኣ እየ ክመጽኣኪ ደልየ። ዮሳ፣ ኣቦ ከም ዝመጽእ ፈሊጥኪ ኣለኺ። ቀንዲ መምጽኢ ምኽንያት እውን ንስኺ ኢኺ። ከምቲ ኣቦታትና ዝብልዎ ዝነበሩ እዩ፣ ጓል ዝወለደ ይቀስም እዩ። ማማ፣ እዚ ከምዚ ዘረባ እንታይ ኣምጽኦ? እንታይ ይግበር ድዩ ሸጊረኩም ድዩ? ክንደይ ለባማትን ሰብ ጸጋ ናብራ ክገብሩልኪ ኢሎም ዘፍቅሮ ዶ ዓርኩ ዶ ኢልክና። ጓልና ኣይደለየትን ኢልና መሊስናያ። ናትኪ ናይ መርዓ ባህጊ እውን እፈልጦ እየ። ክንድዚ ንመርዓ መደንጎይኺ ካባኺ ከም ዘይኮነ እውን ዘጠራጥር የብሉን። እዚ የፍቅሮ እየ ትብልዮ ዘለኺ። እምበርከ ምሳኺ መደብ ኣለዎ ድዩ? ካብታ ዝፈራሕክዋ መዓስ ወፂ? ኣቲ ቆልዓ ቀፂዕና ከም ዘዕበናክስ ክተዋርድና? እቲ ማማ በጃኺ እንዶ ዘይኮነ ኣይትዛረቢ። ግደፍኒ እንዶ ከመይ ይኣኽለኒ። እንታይ ኮይኑ ዘይምርዓወኪ እኮ ኢለኪ። ቅድም ክሰርሕ እየ ክብል ጸኒሑ። ሕጂ ግን ሕጂ ግን እንታይ? ኢሂ፣ ቅድሚ ሕጂ ክሰርሕ ይፈልጥን እዩ፣ ሕጂ ክሰርሕ ዝብል። ኖ፣ ኖ፣ ከምኡ ኣይኮነን። ቅድም ኣብዚ 2 ዓመት ሰሪሐ ንናብራናን ሓዳርናን ዝኸውን ገንዘብ ክእክብ እዩ። ብድሕሪኡ ሃዲእና ኩሉ ቁጠባና መሊእና ከኣ ናብራና ንገብር እዩ ዝብል ዘሎ። እሞ መዋእሉ ሰሪሑ ዘይኣከበስ ሕጂ ብዘን 2 ዓመት ከም ዝእክቦ ከመይ ገይሩ ርግጸኛ ኮይኑ? ኖ፣ ኣለዎ እኮ። ንሱ ግን ክምላእ ኣለዎ እዩ ዝብል ዘሎ። እዚ ዘይመስል ዘረባ እዩ። ዮሳን፣ ንዕኡ ምሕላቕ ገዲፍኪ ንዓና ተትሰምዕና ክንደይ ምጠዓመ። ዮሳን፣ እዞም እንተታት እናምጽኡ ካብ ሓቂ ዝሃድሙ መትከል የብሎምን። ብፍላይ ኣብ ኣዋልድ እንትርፎ ኣባላሽዮሞም ክኸዱ ካልእ ጣቋ የብሎምን። ስለዚ ኣብዚ ሕማምና ከይተብጽሕና። ኣቲ ማማ፣ እዚ ሕማቕ ዘረባ እንታይ ኣምጽኦ? ይብል ነይሩ እኮ ኢለኪ። ሕጂ ግን ሓሳቡ ቀይሩ ንመርዓ ድልው እዩ ዘሎ። ብኸመይ ኣገባብ መርዓና መዓስ ንገብሮ ሓሲብና ተረዳዲእና ኣብ ዝሓጸረ ግዜ ክነግረኪ እየ። ንዓሳማ ሓወይ፣ ሎማዓንቲ እዚ ኩሉ ጭንቀት ገለ እኒኦ በሎ፣ ኣዘናግዓና ጥዑይ ካስቴና ሕራይ ዶ? ኣሪፋ ዓርከይ፣ ከመይ ገይረ እሞ ክገድፎ? ንዮሳን ኣነ ፍጹም ካብ ርእሰይ ከውጽኣ ኣይክእልን። ኣብ ዘዘኸድክዎ እኮ እያ በቃ ምግዳፍ ትኣብየኒ። ኣለካ ምሽ ከምዚ ናይ ጽላሎት ነገር? ንዓሳማ ዓርከይ በጃኻ ኢለካ። ጽላሎት ዳ ጥዑም እንድዩ። ጸሓይ ምስ ከደስ ጠፍኣልካ ከማን። ኣታ እዚአን እኮ ዋላ ኣብ ሕልምኻ እናመጻ እኮ እየን ድቃስ ዝኸልኣካ። ንሕና ረኺብና ዘለና ሳማ ሓወይ። እሞ ቁሩብሲ እንታይ ተገበርና እዩ ክሓይሽ? እንታይ እዮም ዝብልዎ እንግሊዛውያን እዚ፣ "You can live with them and you can live without them" ይብሉ። So ምጽዋር ጥራይ። ኣታ እሶም ከ ከምዚ ናትና ሽጎሩ ገለ ዶ ኾኑ እዞም ጸዓዱስ? ዋ፣ ናቶም ይገድድ፣ እንታይ ግዲ፣ ናቶም ክኾን ይገድድ። በቃ ሲንካ ከም ዝሃበካ ጸሚምካ ምኻድ እያ። ዋ፣ ብዛዕባ እዚ ዓርከይ ኣነ 10 ዓመት ሙሉእ ኣይበልዕ ኣይሰቲ ኢለ ዘጣራቐምክዎ ገንዘብሲ ብሓንቲ መዓልቲ ንውራይ ለጉም ከብሎ ዘይከውን። እንታይ ገዲሽካ? ኣጽብቕ ኣቢልካ ደይ ትገብራ፣ እንታይ ጸገም ኣለዎ? ዋ፣ ግደፍ ዝገደደ። ስምዓኒ ዶ ነግረካ። ናይ ዮሳን ናይ መርዓ መንቀሊኣ ትዝንግዖ ኣይብልን እያ ንስኻ። ኣነ ኣጽብብ ኣቢልና ውራይ ንግበር ተኢለያ ንፈላለ ክብላ እዩ ዝቐልል። ተረዲኻኒ ኣላ? ሕጂ ኣነ ኣሬ ዓርከይ እንታይ ካልኩሌት ዝገብር መሲልካ? ናይ መርዓ ኣሎ፣ ድሕሪ ናይ ሕጽኖት፣ ናይ ካልእ ማልእ ገለ እየ ዝሓስብ። እዚ ኩሉ ብግምት ኣእቲኻ ከኣ ኣነ 2 ዓመት ተጸሚመ ነዛ ትካል መስሪተ ሓዳረይ ምግባር እዩ ደዋጸኒ። እዋ፣ ጥዕና እንድሕር ደለኹምካ ከ ውሕሸካ። ግን ከኣ ክሳይ ኮይና ሰበይቲ ደሊኻን ገንዘብ ረኺብካን ከኣ ኣይትኸውን እያ እታ ሳማ። እንታይ ደሞ ኢለ ኣነ? ማለትሲ፣ ዋ፣ ቁሩብ እሳ ኸኣ ነኺሳትለይ ደላ እያ ትመስል ደላ። ግን ክሓተካ እንዶኒ፣ እዛ ትካል ክትከፍታሲ ክንደይ ጎዲልካ ኣሎ ገንዘብ ማለትሲ? ክሳዕ ክንድኡ ድዩ ከቢድ? ኣረ ሓወይ፣ ስለ ካብ 80 በቃ ክሳብ 100,000 ገለ ድኸውን እዩ። ነዚአን ከኣ ተማዊተ ኣብዘን 2 ዓመት ሰሪሐ ከምጸን እየ ዝብል እምነት እዩ ደለኒ። ንማዕተብካ እንዶ ተዛረብ ኣረ ሓወይ። እጋገ ተለኹ ተጋጊኻ ኣለኻ እንዶ በለኒ። ካብዚ ዝጥዕም ዘረባ ኣሎ ድዩ? ኖ፣ ኖ፣ ጽቡቅ እንዲኻ ዘላ ሳማ ሓወይ፣ ግን እንታይ መሲልካ ቁሩብ እታ ጉዳይ ስትሪ ኢላ 80 100,000 ሲ ዝኣኽሉ። ደይተረረ 2 ዓመት ኣነ የዋጸኒ እዩ። እዎ፣ ሳማ ሓወይ፣ ቴሌፎን ተቐበል። ተቐበል፣ ተቐበል። ጸገም የለን። ሄሎ ሳሪ። ኣሬ ደሓን ዶ? እንታይ ደኣ ገዛ ኣይኣተኻ እንዲኻ? ኖ፣ ኖ፣ ዘይኣተኹ። ስቕ ኢልና ምስ ሳይሞን ዓርከይ ዘረባ ሒዝናሲ፣ ኣብኡ ብሓንሳብ ኢና ዘለና። ኣታ ጃና፣ ምስኡ ኮይንካ ጥራይ ትቕበለኒ ከይትህሉ። እዋ፣ እንታይ ትዛረቢ ኣለኺ? ወረ ድራማ ምዃና ገለ ዕልዮሲ። ኣብቲ መጀመርያ እኮ ሰንቢዱ ነይሩ፣ ደሓር ግን በቃ ሕጂ ኣረጋጊኤ ጭቑቕሰን ደሓን። ኣሮን፣ እንታይ ትዛረብ ኣለኻ? ዋቲ ሳሪ፣ ንዓይ ብሓንሳብ ሓንሳብሲ ከምዚ ምስ ቆልዓ ዝዛረብ ዘለኺ እንዳምሰልኪ በጃኺ ኢለኪ። እባ፣ ኣሰንቢድካኒ እኮ ኢኻ ጸኒሕካ። እንታይ ደኣ ኸ፣ ደሓን ዲኺ ደኣ ምሸት ምድሪ ደዊልኪ ደኣ? ክረኽበካ ደልየ ነይረ። ናይ ደሓን? ናይ ደሓን እዩ። ናፊቐካ ዶ ክብለካ? ደሓን እንታይ ጸገም ኣለዎ እሞ፣ ጽባሕ ዘይድውለልኪ? ከመይ ገይሩ ክወግሓለይ? ሎሚ ግድን ክንራኸብ ደልየ። ባእ፣ ኣቲ ሳራ ሓፍተይ፣ ሕጂ ምሸት ምድሪ ኣበይ ኢና ከሞ ክንራኸብ ሕጂ ደኣ? ገዛ ትመጸኒ። ናፊቐካ እናበልኩኻስ። በቃ በሊ ሕራይ ደሓን። ሕራይ ደሓን ጸገም የለን። ብገዛ ክሓልፈኪ እየ። ቴንክ ዩ ኣሮነይ። ጽበየካ ኣለኹ። ዶ ሳሚ፣ ሳሚ። እዛ ዓርከይ እንታይ ደኣ? ናይ ሓዋላ ድያ ጸኒሓ እዛ ቴሌፎን? ዋይ፣ ኣኺለካ በቃ። ሳሚ ኸኣ ኩሉ ነገር ምስ ገንዘብ ጥራይ ኢኻ ትሓዞ፣ ምሽ? በቃ፣ እሱ ጥራይ ዝረኣየካ። ካልእ የለን። እንታይ ደኣ ኣብ ሓጺር እዋን ከምዚ ገይሩ ናይ ሓጎስ ሙድ ደምጸልካ ደኣ እሞ እንታይ ክንብሎ ኢና? ደሓን፣ ደሓን፣ ጸጥ በል። ኩሉ ጉዳይ መስርዑ ሒዘ መጽእ ኣለኹ። ጽቡቕ፣ ደይ እሱ እዩ። ኣብ መስርዑ ተተታሒዙ እኮ ገንዘብ ከኣ ምስኡ መጽእ ማለት እዩ። ዋ፣ ኣታ ተኾንካ፣ ኣታ 80,000 ሕጂ ዲኻ ምውናን ጀሚርካ? እታ 100,000 ገለ ድያ? ኣሪፋ፣ ኣሪፋ። ደይ ኣመልካ፣ ደይ ኣመልካ። እሂ ሳሪተይ፣ እዛ ናይ ሎማዓንቲ ናፍቖት ደኣ ከመይ እያ? ንስኻ እንዲል ረኺብካ። ኣሪታት ከመይ ከም ዝናፈቕ ገለ ኣርእየኪ ዶ? ሜድያ ኣነ። ክኸይድ። ዋ፣ ነባ፣ ኣንቲ እንታይ ክትቀርበ ጽንዒ? ዋ። ጸወታ ጌሆም ኢለኪ። ደሓር ከኣ እዛ ፊልምና ፈትያ ስለ ዘለኹሲ፣ ኣብ ምዝርጋሕ ኣባኒ ዶንጊ እንታይ ደኣ ግዜ ወሲድኪ ደኣ? ኣንዱን ኢና። ከም ዝበልካዮ ተቐባልነት ረኺባ ስለ ዘላ፣ ኣብ ሰሙን ክልተ ግዜ ተገበርናዮ ከማን ከመይ? እንታይ ጸገም ኣሎ? ኣብ ኢድና እንድዩ ዘሎ። ኣብ ኢድካ ዘሎ ሲ ሰይጣን ይኽኣሎ ድዩ ዝበሃል? ሳሪ ደዚ እኮ። ስምዕኒ፣ መደወሊ ከይሓትኩሲ ኢለ ሃለውለው ኣቢለኪ። ዮሳን ረኺብካዮ ነይርኪ ዲኺ? እንታይ ሓድሽ ነገር ኣሎ ድዩ? ኦ፣ ኣነ ብዛዕባና እምበር ብዛዕባ ካልእ ክነዕልል ኢለ ደዊለ ኣይጸዋዕኩኻን። ብዛዕባ ደኣ እንታይ ኣሎ? ብቐዳማይ ዮሳን ክትዓርቀና ከላ፣ ሽዑ ዝደርበኻያ ዘረባስ ድቃስ ከሊኣትኒ። መደምደምታ ክንገብረላ ኢለ እየ ጸዊዐካ። ኣንቲ ሳሪ። ኣሮን? ኣነ እውን የፍቅረካ እየ። ቀደም እውን ድሌታተይ ክተተግብር ተበጊስካ ኣይትፈልጥን ኢኻ። ዋ፣ ዮሳን ከመይ ጌርኪ ከምኡ ትብሊ ኣለኺ? ኣነ ደኣ ኩሉ ግዜ ድሌታትኪ ንምትግባር እምበር እጽዕር። እዛ ትብልያ ዘለኺ ግን ቁሩብ ንዓይ ትተረኒ እያ። ንመርዖ እኮ ኢለካ። ካልእ እንታይ እዩ ዝደሊ? ዋ፣ እሞ መርዓ ቀሊል ነገር ድዩ? እንታይ ኢኻ ትብል ዘለኻ? ሕጂ ናይ ብሓቂ ነቲ ሴረሞኒ ዝኸውን ገንዘብ የብለይን ዲኻ ትብል ዘለኻ? ሳሚ፣ መርዓ ማለት ብዛዕባ እታ ኣብ ሓንቲ መዓልቲ ትገብሮ ሴረሞኒ ወይ ጽምብል ማለት ድዩ? ካልእ እንታይ? እሲ፣ ጽምብል ናይ ሓንቲ መዓልቲ እዩ። መርዓ፣ ሓዳር፣ ቃል ኪዳን ግን ካልእ ነገር እዩ። መስጣ ከብድኻስ ንኸልብኻ ትብል ነይራ ዓባይ። ዝቐደመ እባ ሰዓት ብዛዕባ መርዓ ዘይተሓሳስበካስ ብዛዕባ ድሕሪ መርዓ ዘሎ ጉዳይ ተሓሳስበካ ኣሎ? ኣረ ብዛዕባ መርዓ እንታይ ክትሓስብ ደለኻ? ሰይሞነይ፣ ሓንሳእ ጽን ኢልካ እሞ ስምዓኒ። መርዓ እኮ ሓንሳእ እዩ። ልክዕ ከም ቃል ኪዳን። ነዚ ዘይድገም ጽምብል ብኽብ ዝበለ መዓርግ ተብዓልናዮስ እንታይ ንኸውን? ካብቲ ዝገርመኒ ኣነ ሓደ ነገር ኣብ ገዛና ናይ ኣባሓጎይን ናይ ዓባይን ስእሊ ኣሎ፣ ናይ መርዕኦም። ናቶም ስእሊ ክርኢ ከለኹ ብጣዕሚ እየ ዝግረም። ኣብቲ ዘመን እዚ ከምዚ ዓይነት ጽምብል መርዓ ክሓልፍ ምኽኣሉሲ ብውልቆም ማዕረ ክንደይ ንቑሓት ነይሮም። ቁሩብ ሕሰብ፣ ብጣዕሚ እዮም ዘተሓሳስቡኒ እኮ። ዮሴ፣ ኣብ ርእሲ ስድራ ቤትኪ ዓቢ ክብረት እንዳሃለወኒ፣ እዚ ትብልዮ ዘለኺ ብዛዕባ መርዓ ምጽንባል ግን ምስ ምዕባለን ድሑርነትን ፍጹም እኮ ዘተሓሕዝ ነገር የብሉን። ሕጂ እንታይ? ድሌታትኪ ኣይተግብርን'የ ዲኻ ትብል ዘለኻ? ኣነ ከምኡ ይወጸንን። ዮሳን፣ ክትርድእኒ እንዶ ፈትኒ። ኣብዛ ጉዳይ ንስኻ ጥራይ ኢኻ ክትርድኣኒ ዘለካ። ስለምንታይ ንዓይ ጥራይ ስምዓኒ ትብልኒ ኣለኺ ዮሲ? ሳይሞን፣ ኩሉ ግዜ እየ ዝሰምዓካ። ኣብዛ ሰዓት እዚኣ ግን ንዓይ ጥራይ ክሰምዓኒ ዘለካ። ኣዘርዋይስ። ኣዘርዋይስ እንታይ? ጽቡቕ ጥራይ ሕሰብ። እዛ ጓል እንታይ እዩ ወሪድዋ? ግድን ብሓንቲ ርእሲ 1,000 ግዜ፣ 1,000 ግዜ ዝዛረብ? ስምዒ እንዶ ሳሪተይ፣ እንታይ ኮንኪ ክትህወኺ ዘለኺ? ዋ፣ ኣንታ ኣሮነይ፣ ክሳዕ መዓስ ደኣ እሞ ኣብዚ ጎደናታት ከርተት ክንብል? ዋ፣ ሳሪ፣ እዚ ምቁር ናይ ፍቕሪ ጉዕዞናስ ምስ ከርተት ተተሓሒዝክዮ? ኣሮነይ፣ ከምኡ ማለት እኮ ኣይኮንኩን። ግናሲ፣ እዛ ዝጸናሕናዮ ክስካብ ከመይ ዓይነት ህሞት ደስ ትብለኒ ይመስለካ? ፍሉጥ እዩ፣ ፍሉጥ። ኣነ ዶ ቅጽለልኪ? መርዓና ጌርና፣ ደሓር ሽዑ ኣምላኽ ተሂብና ከኣኒ፣ ነብሰ ጾር ምስ ኮንክሲ፣ ኣብዚ ጎደና ሒዘኪ ሸነን ክብል ምሽ? ኣሮነይ እኮ። ኣነ እኮ ንባህግታተይ ከሎ ገና ስለ ትርዳኣለይ እኮ እየ መመሊሰ ዘፍቅረካ። ሕጂሲ ነዚ ሓሳብ ልብናሲ ብተግባር ዘይንቕይሮ እየ ዝብለካ ዘለኹ። ዋይ ሳሪተ፣ ሕጂ ደኣ እሞ ቀሪብና እንዲና። እንታይ እሞ ዝበሃል እዚ ናይ ትግርኛ? ብኸበሮ ለጋስ፣ ብለምለም ዳስ፣ ገለ ምሻሎ። ናይ ብሓቂ ገፊሕ ውራይ ጌርና፣ ጽቡቅ ጌርና ክንሕልፎ ኢና። ኣጆኺ። ኣነ እዚኣ እየ ዝጸልእ ዘለኹ። እንታይ ኸ ስኺ? እንታይ ኸ ውራይ ትጸልኢ? ደልየ እኮ ኣይኮንኩን። ግን ናብራናስ ባዕልና ኢና ንፈልጣ። ነታ ሓንቲ መዓልቲ ጥራይ ክንሓስብ የብልናን። መርዓ ማለት እኮ ቃል ኪዳን ምጥማር፣ ንመዋእል ብሓደ ምንባር ማለት እዩ እምበር፣ በቲ ብቀዳመ ሰንበት ዝግበር ጽምብል ዝዕቀን ኣይኮነን። ስለዚ ንሕና ኸኣ ብዛዕባ ጽባሕ ክንሓስብ እዩ ዘለና። ብዛዕባ እቲ ድሕሪ መርዓ ዘሎ ናብራ፣ ድሕሪ መርዓ ዘሎ ህይወት እዩ ዘገድሰና። ምሽ ዶ? ኣነ ከምኡ እየ ዝሓስብ። ገርመካሲ፣ ዮሳን መሓዘይ ምስዚ ኩሉ ጽቡቕ ነገራታ ኣብ መርዓ ዘለዋ ርድኢት ግን ፈጺምና ኢና ዘይንሰማማዕ። ስለዚ ኣነ ዘይቅበሎ ነገርስ ከመይ ገይረ እሞ ክገብሮ? ኣቲ ሳሪተይ፣ ሓቅኺ እንዲኺ ዘለኺ፣ ግን መርዓ ከኣ እዚ እታ ሓንቲ መዓልቲ ምሽ ኣለኪ ኣብ ህይወትካስ ካብቶም ዘይድገሙ ፍጻሜታት እያ። ወነዚኣስ ኣማዕርግ ኣቢልካ ምሽ ኣለኪ ኩሉ ሰብ ኣኻኺብካ ገለ ተሕሊፍካስ ኣይጽላእን፣ እንታይ ጸገም ኣለዎ? ኣታ ኣሮነይ፣ ምስዚ ኩሉ ልቦናኻ፣ ዋ፣ ከምዚ ኣይተጸበኹን። ኣብ መርዓ ዘለካ ኣረኣእያ። ዋ፣ ንዒ በጃኺ ግደፍና፣ ካብ ዝጸናሕናዮ ከይትግደድና፣ ኣይተዳኽምኒ። ሕጂ ጠጥዑም ዕልና ሕራይ ዶ? ዋ፣ ንሱ ምስ ኮነ ነርክበሉ። ቅድሚ ጠጥዑም ምዕላልና፣ ብዛዕባ ሳይሞንን ዮሳን እንታይ ኣሎ ሓድሽ? ዋ፣ በጃኺ ኢለኪ ግደፍዮም። እዞም ክልቲኦም ሰባት እዚኦም ወላ ሓንቲ ንኸይሰማምዑ ተሰማሚዖም እዮም በጃኺ። ዋ። ኣሮነይ፣ ብፍቕርና ሕጉስ ኢኻ ምሽ? ዋ፣ ኩሉ ግዜ እምበር። እሞ ነዚ ሓጎስ እዚ ክነስተማቕር ዝገበሩና እኮ ዮሳንን ሳይሞንን እዮም። ስለዚ ከይተሓለልና ክነቀራርቦም ጥራይ ዘለና፣ ናብ ንቡር ክንመልሶም። ኣይመስለካን? ኣረ በቃ ሳሪተይ፣ እንድሕር ኢልኪ ደኣ እሞ እስኺ ጥራይ ተሓጎሲ። ቴንክ ዩ፣ ኣምነለይ ኣሮነይ ማዓረይ። ሕጂ ጠጥዑም ዕልልን እሞኒ። ሳሪ፣ እታ ኣብ ሚላኖ ዘላ ሓትነይ ጽብቕቲ ቪሎ ክሰደልኪ ኢላትኒ ኣላ። ኣዜብ ሓፍተይ ከኣ እቲ ናይ ኮንፌት ወላ እቲ ናይ ደኮሬሽን ንመርዓ ዘድሊ ነገራት ገለ ኩሉ ካብ ጀርመን ሒዘልኪ ክመጽእ እየ ኢላትኒ ኣላ። ሓጎስ ይሃብኪ ሳሪተይ። እታ ካብ ቁልዕነተይ ኣትሒዘ ዝብህጋ ዝነበርኩ መርዓ፣ ከምዚ ምሽ ኣለኪ ኣብ ሓደ ጽቡቕ ኣዳራሽ ክገብራ እየ ዝደሊ። እንተዚ ኣብ ጎደና ገለ ዝትከል ዳስ ከይረኣየና ከማን። ሳሪ፣ ኣለኺ ዶ? ኣለኹ ዮሰይ። እንታይ ደኣ? እንዴ፣ ኣነስ ቀልጢፈ ተመርዕየ ውልድ ከብል እየ ተሃዊኸ ዘለኹ እምበር፣ እዚ ገፊሕ ውራይ ዶ ገለ ብጀካ ሃልክን ድኻምን ክሳራን ካልእ ጥቕሚ ዘለዎ ኮይኑ ይስምዓንን እዩ። ዋ፣ ቀልጢፈ እያ በለ። ኣቲ ሳሪ፣ እንታይ ክነዚ ምውላድ ገለ ማራ ተሃንጢኽሉ ዘለኺ? ንመርዓ ክንድኡ ተተዋይኻሉስ ሓራይ። ንውላድስ ክንዲ ዝጸረፍለፍ? ቆልዓ ዘለኺ፣ ቀስ ግዜ ዘርግሉ። እንታይ እምበር ኣቲ ዮሲ ሓፍተይ፣ ሰብ እሞ ካብ ንሕጸ ጥራይስ ወርሒ ገይሩና ኣሎ። ሕጂ ኸዓ መዓልቲ መርዓና ቁርጽ ኣቢልና ውስን ኣቢልካ ንመርዓ ምድላው ኣይመስለክን? ኣቲ ሳሪ፣ ክንደይ ዝተሃወኽ እሞ እንታይ ኣድልየ? ደሓር ከኣ መደባት ናይ መርዓ ክተተግብሮም ዘሎ ስራሕ እኮ ኣቕሊልካ ዝረኣ ኣይኮነን። ከመይ ዘይህወኽ ኣቲ ዮሲ? ደሓር ነቲ ዝጸንሐ ልምዲ ይኹን ብሕጊ ሕጸ ኣብ 6 ወርሒ ክፍጸም ኢና ንርእዮ ዘለና። ደሓር ከኣ ኣይትዓሹ እባ። ሕጂ እኮ ንወልደሉን ወሊድና ንሓቕፈሉን ግዜ እዩ። ንሳ ጽቡቕ ኣላ ሳሪ። ድሕሪ ጓልኩም ሃቡና ትብጻሕኩም እንዳ መርዓ ይሰርሕ እምበር ካልእ እንታይ ኣለኪ? እንተ እቲ ቆልዓ ምውላድ ግን ዝግ ምባል ዘድሊ። እንታይ ክትወቕጡ ክትጸንሒ? ውልድ ውልድ እንዳበልኩም ማዕረይ። ደሓር ከኣ እኮ እቶም ደቅና ምስ ዓበዩ ብሓንሳእ እንዳተጻወቱ መሓዙት ኮይኖም ብኻ ክዓብዩና። ውይ፣ ሳሪ ከኣ ሓደ ግዜ ዝተሓሳስበኺ ከምዞም ናይዞም ዓበይቲ ገለ እዩ። ዕድመ ሓጻር እያ፣ ንእስነት ከኣ እሞ ዕምሪ የብላን ገለ። ክገርመኪ ሳሪ ሽኮር፣ ኣነ ምስ ተመርዓኹ ሓንሳእ ላይፍ ከሕልፍ እየ ዝደሊ። ኣለኪ ምሽ፣ ኣብዛ ሃገር ወላ ካብዛ ሃገር ወጺኻ ማሳዋ ትጅምር። ከረን ትኸይድ፣ ካብዛ ሃገር ውፅኢካ ካብ ዱበይ ትኸይድ፣ ኣዲስ፣ ኢስታንቡል፣ ሓንሳእሲ ኢንጆይ ትገብሮ ንህይወት ዋ። ውላድ ቀስ ኢልና ነርክበሉ። ናይ ብልብኺ ዲኺ? ሄ፣ ናይ ልበይ ወ። ዋ፣ እንድዕኪ ዕድመ ጓል ምዃን ባይትረስዒ። ኣነስ ቀልጢፈ ተመርዐ ውልድ ውልድ ኣቢለ ዝኣኽሉን ወሊደ ክካረጅ እየ ዝደሊ። ድሕሪ እዚ ትብልዮ ዘለኺ ምስ ደቀይ ምስ ሰብኣየን ኮይነ ኢንጆይ ክገብሮ ክእል እየ። ሓራይ ደሓን ተትምኒትና ሃበና። ኣሜን። ምስ ሳይሞን እሞ ብዛዕባ መርዓ እንታይ ከም ትሓስቡ ዘለኹም ሕጂ? ኣቲ እንድዕሉ እቲ ሳይሞን ምስማዕ ኣቢኒ ኣሎ። ምዃኑ። ሕጂ ኸኣ እታ ን2 ዓመት ትጽናሕ መርዓና ትብል ቴማ ወንዚፉ መርዓና ነጽብቦ ድብል ካልእ ዛዕባ ከፊትለይ ኣሎ። ጽቡቕ፣ እዚ ደኣ እሞ ጽቡቕ ሓሳብ እንድዩ። እንታይ ይጽላእ ኮይኑ? ዋ፣ ሳራ ከይሓመኪ። ኣነ ሕልሚ ኣለኒ። ሕልመይ ይርዳእኩም እትም ሰባት? ሕልሚ ኣለኒ ንዓይ ይብለኪ ኣለኹ። ዋ፣ ዮሲ፣ ንዘራረብ ኢና እኮ ዘለና። ዋ። ትሓርቂ ኣለኺ? እንታይ ኮይነ ዘይሓርቕ? እንታይ ኢኹም ድሌታተይ እንዳፈለጥኩም ክትርድኡኒ ዘይትኽእሉ? ኣነ ካልእ እንታይ ሓይተኒ? መርዓ ግን ሕልመይ እዩ። ሕልመይ ከኣ ብኽብ ዝበለ ጽምብል ገይረ ክሕልፎ ዝደሊ እብለኩም ኣለኹ። እንታይ ኢኹም ኮንኩም? ኣታ ተናፋቂ ዓርከይ፣ በልከ መገሻ ከመይ? እዋ። መኪትካ ዶ? ኣታ ወዲ ሳማ ሓወይ፣ ኣብዘን ክልተ ሰሙንስ ኣስሚረይ መለይስ ናፊቐያ ክመውት። ኣይ፣ ኣስመራ ዋላስ ንሳራ? ኣንታ ክልቲኤን ሓደ። ምድንጋር ከይፍጠር ኢለ። ክልቲኤን ሓደ። ነስመራ ምስ ረኸብካ ዲኻ ንሳራ ትረክብ? ታኾንካ ኢኻ ስልካ ትጸባጸብ። ዋ። እዋ፣ እሱስ ሓቅኻ፣ ትጸባጸብ። ሓቅኻ። እ? ግዳ፣ እተን ንብረትካ ከመይ ይበቀዳ ድምፅኸን? ሸይጠን? እዋ፣ ዳርጋ ኩሉ እኮ ተሸጢ እዩ። ክልተ ናይ ሓፀብቲ ማሽን ተሪፈና ኣለዋ፣ እሰን ከዓ ካልእ ኣይተርፍን። ሳማ ዓርከይ ሞቤል እንዲኻ ከይድካ ደኣ ደሓን። እተን ተሪፈን ዘለዋ ከዓ ንሕና ዳምዳም ደልካ ሰብ እንታይ ደኣ እሞ ክንገብር ደኣ? ዋ፣ ኣነ ደኣ ብእውነት ወረገ እንታይ ሒዝካ? ምስዚ መገሻ ገለ ተሰኪፈካ እምበሪ፣ ከምኡ ክብለካ ደኣ ሓሰብከ። ኣብኡ ከለኻ ከዓ ናይ ሻሂ ኢኻ ትረክብ እንታይ ደኣ? ዋ፣ ደይድውል ደኣ እሞ ሕጂ፣ ሕጂ፣ ሕጂ ደይድውል እስከ ሕራይ ንርኢ፣ ንርኢ፣ ንርኢ እስከ፣ ንርኢ በል ዕውር። ኣጆኻ፣ ኣጆኻ፣ ርግእ ኢለ ከምፀልካ ኣጆኻ። መሽሙ ከመይ ረኪብካ? ማይክ ዓርከይ ከመይ ረኪብካ? ዋ፣ ማይክ ገርመካ እዩ። ኣነ ሓቂ ዘረባ መግለፂ የብለይን። ብጣዕሚ ደስ ዘብል ዓቢ ሰብ። መተዓቢትኻ እዩ ምሽ? ምስ ማይክ ዓርከይ መተዓቢት እንዲና። ሕጂ ገርመካ፣ ጁኒየር ክንውድእ ከለና ሲ ንሱ ንኣሜሪካ ከይዱ። እምበር ብሓንሳብ ኢና ዓቢና። ቧ፣ ከመይ ዝበለ ፍቕሪ ነይርና መሲልካ። ዋ፣ ግን ሲ ኣብ ስደት ክንድኡ ዝኣክል ዓመታት ገይሩ ነዚ ትግርኛ እኮ ልዕሌና እዩ ድመልኮ ርኢኻ ዲኻ? ናይ ብሓቂ ኣታ ማይክ ከመይ ድዩ ዓቢ ሰብ። ገርመካ እንታይ እስከ መዓት መጻሕፍቲ እንዲ ዘንብብ ነይሩ። ናቱ ጽልዋ ገለስ ኣለዎ። ክኸውን ኣሎ፣ ክኸውን ኣሎ። ዋላ ኣብዚ ቅዱስ መጽሓፍ ደለዎ ኣፍልጦ ሲ ዕሙቕ ድበለ እዩ፣ ደስ ብለካ። ሳሚ ዓርከይ፣ ንስኻ ካብ ጽበየካ ኣንቢብካያ ዘለኻ እሞ። ከምኡ ድዩ? ኣስተብሂለ ኣሎ ማለት እዩ። ናይ ትምህርቲ ሰንበት ገለ መሃር ነይሩ፣ ቸርች ገለስ መሃር። ክኸውን ኣለዎ። እሞ እንኳዕ ፈተኻዮ እምበር፣ ኣነ ደኣ እሞ እንታይ ድየ ሓሲበ፣ ጽባሕ ሲ ናይ ድራር መደብ ገለ ኢልና ኣሎ። ሕጂ ምስ በዓል ሳር ዶ ነማሲ፣ ዋላ ንዑ ንኺድ ዶ? ጽቡቕ፣ ጽቡቕ። ወሸለ ከምኡ ኢሉ፣ በጃኻ ኢለካ ተኺል ዳሕራይ ዋላ በሎ። ምኽንያቱ ካብ ምስዚኤን ምምሳይ፣ ኣነ ምስአን ዕላል ጭንቀት እንዲ ገይርለይ ደሎ፣ ቁሩብ ሪላክስ ንኸውን፣ ርእስና ንፈታትሕ ከማን በጃኻ ኢለካ። ደውለሉ በጃኻ ድሕር ከምኡ ኢልካ ኣለና በሎ። በቃ፣ በቃ፣ ጽቡቕ። ኣነ እንታይ ድዩ፣ ደይ ሓሳብካ ክሰምዕ ኢለ እምበር፣ ክገርመካ ምስኡ ካብ ዘይንራኸብሲ፣ ካብ ጁኒየር ንሕሰቦ ክንደይ ኮይኑ ኣሎ? ካብ 15 ክሳብ 18፣ ዳርጋ 20 ዓመት ቀሪቡ ኣሎ። በጃኻ ኢለካ። ሕጂ ምስኡ ነማሲ? ያ ደውለሉ ኣልኣኽ፣ ዋ፣ ዋ፣ በጃኻ። እሞ እንታይ ገብሮ? ደውለሉ። ባ ማይከይ ማራ እዩ። ባ፣ ባ፣ ሓሳባት ሰብ ገለ ክሕጉስ። ኣኸይፍን እንድዩ። ዋ። ቤላ ጌርና ከምኡ ዝበልና እሞ ከምታ ሓንቲ ምስ ጠዓመ። ኣበይ እሞ ንዓ በጃኻ ኢለካ ደውለላ። ጽናሕ፣ ጽናሕ፣ በቃ ጽናሕ። ግሪ ኢሉ ክዕለና እዩ፣ ጽናሕ። ሄሎ ማይከይ። እሞ በቃ እንታይ ጌርና ኣለና መሲልካ? ምስ ሳሚ ዓርከይ ብሓንሳብ ኢና ዘለና። ጽባሕ ኣብታ ሬስቶራንት ሰዓት 7 ዋላ ንራኸብ። ጽቡቕ። ሰላም በሎ። 7 በሎ። ሰላም ኢልካ በሎ። ሰላም ሳሚ ዓርከይ ሰላም ብለካ ኣሎ። ባቤን፣ ሓራይ ማይከይ፣ በቃ። ብሩኽ መዓልቲ፣ ቻው፣ ቻው፣ ዓርከይ። ኦኬ፣ በቃ፣ ንጽባሕ ሰት ጌርና ኣለና። ጽቡቕ። በላኡ ከለኻ ክሳይ ግበር። ንሳሪ እሞ ደውለላ። እዛ ናይ ጽባሕ ፕሮግራም፣ ንዝመጽእ ዘሎ ሰሙን ነሰጋግራ ገለ ኢልካ ሓብራ። ኖ፣ ጸገም የለን። በቃ፣ ሳቢት ከይዳ ክነግራ እየ፣ ዋላ ብኣካል ረኺበ ክነግራ እየ፣ እንታይ ካብ ቴሌፎን ደኣ። ዋ። ንዮሲ ኸኣ ንገራ እስኻ ሕራይ። ኣጆኻ፣ ሳሪስ ደሓን እያ፣ ከም ሳራ ኣይኮነትን ትርዳእ። ሃሎ። ወላ ኣባ ሳምንተራ ብዓረብ ሕጂ ሲ ንሳሪተይ ትጸርፋ ኣለኻ ማለት እኮ። ላላ፣ ኣነ ኣይጸረፍኩን፣ ግን ሲ ሓቂ ዘረባስ ንሳ ትሕይለካ እያ፣ እሳ ትርድኣና እያ፣ ኣይትሕይለካን። ስቕ በል፣ መን ድዩ ሸታሕታሕ ዘብለካ ዘሎ? ዛረበኒ ኸዓ ደልዩ። ኣነ ብልበይ እኮ፣ ደሓን ንሱ መግደፎ። ተዛረበኒ። ግን ኣለካ ምሽ እቲ ኣነ ጽልኣለይ እቲ ክትቆጻጸረካ ገለ ምድላያ እኮ እየ ደጽልኣኒ። ደሓን፣ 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 ሳሚ ሓወይ እኮ ሜካባ ናብ ሲሪየስ ኣይትእቶ። ኖ፣ ኖ፣ ኣነስ ጥራይ ግበር፣ ክትቅየር እንድያ። ወላ ሓንቲ እኮ ካልእ ኣይኮን፣ ግን ሰብሲ ትቆጻጸር ኣመና ገለ ጨፍላቒ፣ ጸቓጢ ገለ ክትኾንሲ። ሕጂ ግደፎ እሞ ንዓና እዚ ተወዲኡ ናብ ካልእ ውሰደና በጃኻ ኢለካ። እወ፣ ንኺድ ብገሊኡ ከማን ንመሳሕ ዋላ። ንመሳሕ? ንስኻ ትኸፍሎ ማለት እዩ። ንዓባ፣ ናብ መገሻ ደኣ ኣከብካዮ ናብዚኣ፣ በዚኣ ናይ ምሳሕ ደሓን ክኸፍለልካ እየ። ኣንተ ዝዳ ቁልቁለት እንዲ ባዕለይ ክኸፍሎ እየ ደሓን። ንዓናይ ጥራይ። ምንቅስቓስ ዝዓርከይ። ኦኬ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ድየ፣ ማዕተብ ትሕዝነተይ።